ከመይ ኣምሲና? ብመጀመርያ ዮሃና ክብል እደሊ፣ ስነ ጥበባውያን ንኤርትራ ከም ዝኣመሰለ መደብ ከጋብኡ ምኽኣሎም። እዛ ስነ ጥበብ ትብል፣ እታ ጥበብ ውሕልነት ኣላታ፣ ብልሒ ኣላታ። ሳላ ስነ ጥበብ ህዝባዊ ግንባር ዓንተወይ ይንገር ከም ዝነበረ ተማሂርና፣ ለቢምና፣ ተፋሊጥና፣ ሃገርና ዝሓዝና፣ ሰውራና ዝመሃረና፣ ሕጂ ኸኣ እዚ ስነ ጥበባውያን ንኤርትራ ከምዚ ገይሩ ብኹሉ ሸነኻቱ ስነ ጥበብ ዳህሲሱ ነዚ ከም ዝኣመሰለ መደብ ክውድብ ምኽኣሉ ዮሃና ክብል እደሊ። ካብኡ ተነውሐ ዋጋ የብሉን እሞ ንብጻይ ብርሃነ ገብረሂወት ብወግዒ ነዚ መደብ ንክኸፍቶ መድረኽ ዕድል። የቐንየለይ። ከመይ ኣለኹም? ጥበብ ባህሊ ንኽነብር፣ ባህሊ ንኽሕይል፣ ባህሊ ካብ ወለዶ ናብ ወለዶ ክሰጋገር፣ ባህሊ ንሓደ ህዝቢ ጠሚሩ ንሓድነቱ ንኸደልድል ንኽሕግዞ፣ ነዚ ኩሉ ስራሕ ዝሰርሕ ኣብ ውሽጢ እቲ ባህሊ ስነ ጥበብ እዩ። ስለዚ ድማ ስነ ጥበብ፣ ብዛዕባ ስነ ጥበብ ክንሓስብ ከለና ብዛዕባ ሙሉእ ኤርትራዊ ሃገራውነትን ኤርትራዊ ህላዌን ኤርትራዊ ባህልን ኢና ንዛረብ እሞ፣ እዚ መደብ እዚ ኣዝዩ ሓያል እዩ። ስለዚ ስነ ጥበባውያን ኤርትራ ተበጊሱ ከም ሓደ ዘይመኽሰባዊ ማሕበር፣ ውዳበ ወይ ጥርናፈ ዝተበገሰ፣ ንሕና ነቶም ነቲ ተበግሶ ዝወሰዱ ስነ ጥበባውያን ኣጆኹም ካብ ምባል ሓሊፍና ዓቢ ነገር ክንገብር እኳ እንተዘይከኣልና፣ ንመደባቶም ንምዕዋት፣ ነቲ ማሕበር እውን ከም ማሕበር ብክልተ እግሩ ደው ክብል ከም ዘለዎ ኣብ ምግባር ግን ናይ ኩሉ ሰብ ተሳትፎ፣ ልዕሊ ኩሉ ኸኣ ሃገራዊ ተፈላጥነት ስለ ዘድልዮ፣ መንግስቲ ኤርትራ፣ ኮሚሽን ባህልን ስፖርትን ንስነ ጥበባውያን ንኤርትራ ብወግዒ ፈሊጡ፣ ኣብ ወጻኢ ወኪል ናይ ባህልን ስነ ጥበብን ናይ ኤርትራ ኮይኑ ንኽንቀሳቐስ፣ ንኽሰርሕ ተቐባልነት ስለ ዝሃቦ፣ ብሃገር ደረጃ ዝስራሓሉን ዝዕየየሉን ዘሎ ዓቢ መደብ ምዃኑ ኩሉ ዜጋ ክፈልጥ ኣዝዩ ኣገዳሲ እዩ ማለት እዩ። ስለዚ ስነ ጥበብ ኤርትራ ንኽዕምብብ ኣብ ውሽጢ ሃገር ብምሉእ እቲ ሕብረተሰብ ዝሰርሓሉ ነገር እዩ። ኣብ ወጻኢ ኣብቲ ናይ ካልእ ባህሊ ዝዓብለሎ ውቅያኖስ ኣትዩ እቲ ሕብረተሰብ ክነብር፣ ንባዕሉ ባህሉን መንነቱን ንኸየጥፍእ ዝዓበየ ተራ ዝጻወት ስነ ጥበባዊ ስራሓት ስለ ዝኾነ፣ ስነ ጥበብ ማለት ከኣ ብዙሕ ግዜ ደርፊ፣ ሙዚቃ ጥራይ ወይ ግጥሚ ጥራይ ክመስል ይኽእል፣ ግን ሰፊሕ ነገር እዩ። ድርሰት ኣሎ፣ ቅብኣ ኣሎ፣ ቅርጻ ኣሎ፣ ክንደይ ነገራት ዘለዎ ንምሉእ ህይወት፣ ባህላዊ ህይወት ናይቲ ሕብረተሰብ ዝገልጽ ነገር ስለ ዝኾነ፣ ኩሎም ኣብ ስነ ጥበብ ዝነጥፉ፣ ዝዋስኡ ዜጋታትና ኣብዚ ስነ ጥበባውያን ንኤርትራ ዝብል ተበግሶ ኣትዮም ክሰርሑ ኣዝዩ ኣገዳሲ እዩ። ኣብ ኤርትራ ማሕበር ሙዚቀኛታት ኣሎ፣ ኣብ ኣሜሪካ እውን ማሕበር ሙዚቀኛታት ኣሎ። እዚ ክልቲኡ ብሓባር ይሰርሕ እዩ። እዚ ስነ ጥበባውያን ንኤርትራ ድማ ምስቲ ኣብ ሃገር ዝካየድ ስነ ጥበባዊ ስራሓት ጸሚዱ ምእንቲ ክሰርሕ ብባህላዊ ጉዳያት ተፈላጥነት ረኺቡ ይዕየ ስለ ዘሎ፣ ንሳቶም ኣብ ውሽጢ ሃገር ዘሎ ስነ ጥበባዊ ስራሕ ንኽድልድል ዝገብርዎ ዘለዉ ጻዕሪ ናይ ኩላህና፣ ናይ ኩሉ ሰብ፣ ናይ ኩሉ ዜጋ ዕማም እዩ። ናይቶም ስነ ጥበባውያን ዕማም ጥራይ ኣይኮነን። ስነ ጥበባውያን ኣብ ቅድሚት ኮይኖም ይመርሑ፣ ይሰርሑ፣ ይምህዙ። እቲ ህዝቢ ኸኣ ክስዕብ ኣለዎ። እቲ ህዝቢ ኸኣ ክድግፎ ኣለዎ። እቲ ህዝቢ ተለይደጊፍዎ፣ እቲ ስነ ጥበብ፣ እቲ ባህሊ ክዕምብብ ኣይክእልን እዩ እሞ፣ ንሕና ኩላትና ከም ዜጋታት ተዋሳእቲ ናይዚ መደብ እዚ ክንከውን ኣዝዩ ኣገዳሲ ምዃኑ ፈሊጥና ክንሰርሕ ለበዋ ከመሓላልፍ እደሊ። ስነ ጥበባውያን ክምህዙ እዮም፣ ክሰርሑ እዮም። እቶም ካልኦት ዜጋታት ከኣ ኣባላት ናይዚ ምንቅስቓስ ዝኾንና ክንድግፎም፣ ካብ ወለዶ ናብ ወለዶ ዝመሓላለፍ ባህልን ስነ ጥበብን ክህልወና ኣዝዩ ኣድላዪ እዩ። መንግስቲ ኤርትራ ኣብ ወጻኢ ዝግበር ስራሓት ምናልባት ቅድሚ ሕጂ ኩሉ ዓቕምና ናብ መኸተ፣ ተጻብኦታት ኣብ ምምካት፣ ኲናት ኣብ ምምካት ተጸሚድና ጸኒሕና ክንከውን ንኽእል ኢና። ኩሉ ነገር ንውሽጢ ጥራይ ዝጠመተ ኮይኑ ጸኒሑ ክኸውን ይኽእል እዩ። ሕጂ ግን እቲ ኣብ ወጻኢ ዘሎ ኣወዳድባ ናይ ህዝቢ ኤርትራ እውን ነዚ ሕጂ ዝስራሕ ዘሎ ስራሕ ባይታ ዘንጽፍ እዩ። ሰለስተ ዓበይቲ ነገራት እዮም ዘለዋ። ወጻኢ፣ መንግስቲ ኤርትራ፣ ህዝቢ ኤርትራ ከተግብሮ ዝደልዮ ሰለስተ መደባት እዩ ዘሎ። እቲ ሓደ ምህናጽ ሃገራዊ መንነት፣ ባህላዊ መንነት እዩ። እቲ ካልኣይ ከኣ ህዝባዊ ዲፕሎማሲ እዩ። እቲ ሳልሳይ ድማ ምምዕባልን ምትሕግጋዝን ናይ ሞያውያን ስለ ዝኾነ፣ ስነ ጥበባውያን ኤርትራ ኣብዘን ሰለስተ ዓበይቲ ነገራት ጸሚዱ ክሰርሕ እዩ። ባህልን መንነትን ናይ ኤርትራ ንምምዕባል ምህዞታት ንምትብባዕ በቲ ሓደ ሸነኽ፣ ነቲ ባህልን መንነትን ናይ ኤርትራ ድማ ከም ሓደ ረቂቕ ሓይሊ ወይ ሶፍት ፓወር ናብ ወጻኢ ንግዳም ከም ዝወጽእ፣ ንግዳም ከም ዝጥምት ኣብ ምግባር፣ ኤርትራ ከኣ ብባህላን መንነታን ስነ ጥበባዊ ስርሓን ኣብ ዓለም ትፍለየሉ መንገዲ ንምፍጣር፣ እቲ ሳልሳይ ድማ ከም ሞያ ስነ ጥበብ ሓደ ናይ ሞያውያን ምትእኽኻብ ተፈጢሩ፣ ሞያ ናይ ኤርትራ ንምምዕባል ኣብዚ ደገ፣ ከምኡውን እቲ ውሽጢ ሃገር ዘሎ ንምድጋፍ ተባሂሉ ስራሕ ስለ ዘሎ፣ ዓቢ ሰፊሕ መደብ ምዃኑ ኩሉ ዜጋ ከስተውዕለሉ ኣለዎ። እዚ ናይ ሎሚ ኣብ ዋሽንግተን ዲሲ ዝካየድ ዘሎ መደብ ኣታዊኡ ኣብ ኤርትራ ሓደ ናይ መራኸቢ ብዙሓን ስቱድዮ ንምትካል ተባሂሉ ዝግበር ዘሎ፣ ሕጂ ነቲ ኣብ ውሽጥን ኣብ ደገን ዘሎ ንጥፈታት ንምትእስሳር፣ ጥበብ ኤርትራ ከኣ ንግዳም ንምውጻእ ክሕግዝ ምእንቲ፣ ኣብቲ ቀንዲ ስነ ጥበብ ክነፍርየሉ ዝግብኣና ማእከል ሃገር ሓደ ናይ ፍርያት ትካል ተተኺሉ ንደገ ክጥምት፣ ንደገ ገጹ ከኣ ክወጽእ ምእንቲ ክሕግዝ ተባሂሉ ዝግበር ዘሎ እሞ፣ እቲ ዕላማ ዓቢ እዩ። እቲ ተበግሶ ኣዝዩ ዝምስገን እዩ። እቲ ጉዕዞ ከኣ ነዊሕ ስለ ዝኾነ፣ ኩላትና ተደጋጊፍና ነዚ መደብ እዚ ክንዕወት በዚ ኣጋጣሚ እዚ ክላቦ እደሊ። የቐንየለይ። ዓወት ንሓፋሽ።